ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 28 ሓምለ ንፍርቂ መዓልቲ ንፈረቓ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ 2025 ትማሊ ብውዕዉዕ መንፈስ ተዛዚሙ። ምምሕዳር ዞባ ጋሽ ባርካ ገስጋስ መደባት 2025 ንምዕዋት ኣብ ዝሕግዙ ዛዕባታት ዘትዩ። መደበር መርኣያ ሕርሻዊ ቴክኖሎጂ ዞባ ማእከል እቶታውነት ምህርቲ ንምኽዕባት ጻዕርታት የካይድ ኣሎ። ኣሜሪካን ኤውሮጳዊ ሕብረትን ንግዳዊ ዘይምቅዳው ንምውጋድ ተሰማሚዖም። ኣብ ዲሞክራሲያዊት ሪፓብሊክ ኮንጎ ብሽበራዊ መጥቃዕቲ ልዕሊ 40 ሰባት ተቐቲሎም። ታይላንድን ካምቦድያን ምልውዋጥ ተኹሲ ንምቁራጽ ኣብ ስምምዕ ከም ዝበጽሓ ገሊጸን። ካብ ሽወደን፣ ኖርወይ፣ ዴንማርክን ፊንላንድን ከምኡውን ካብ ካልኦት ሃገራት ኤውሮጳን ካልእ ከባቢታት ዓለምን ዝመጹ ልዕሊ 28,000 ዜጋታት ዝተሳተፍዎ ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ ብውዕዉዕ መንፈስ ተዛዚሙ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ብ24 ሓምለ ኣብ ከተማ ስቶክሆልም ዝተኸፍተ ዕዙዝ ሃገራዊ ፍቕርን ሓድነትን ዝተንጸባረቐሉ መድረኽ ምውርራስ ክብርታት ዝኾነ ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ትማሊ 27 ሓምለ ብውዕዉዕ መንፈስ ተዛዚሙ። ናይ ሎሚ ዓመት መበል 27 ፈስቲቫል ሰሚናራትን ሞያዊ ኣስተምህሮታትን ንልምዓታዊ መደባትን ንጥፈታት ፈስቲቫል ስካንዲኔቭያን ዘንጸባርቕ ናይ ስእልን ቅብኣን ምርኢት፣ መደባት ህጻናትን መንእሰያትን፣ ቁሸት ብሄራትን ሃገራውያን ውዳቤታትን፣ ከምኡውን ባህላውን ኣዘናጋዕን መደባት ዘጠቓለለ እዩ ነይሩ። ኣብቲ መዛዘሚ ስነ ስርዓት ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያን ኣቶ መሓመድ ዓሊ መሓመድ ስዒድ ኣብ ዘስምዖ ቃል፣ ዓመት መጸ ብልዑል ተሳትፎ ዜጋታት ዝካየድ ፈስቲቫል ሃገራዊ መንነትን ክብርታትን ዝኹልዓሉ ባይታ ስኒት ምዃኑ ብምግላጽ፣ ብዙሕ ዝመልክዓቱ ብድሆታትን ተጻብኦታትን ሰጊሮም ንዓወት ናይዚ ኤርትራዊ ሃገራዊ ውራይ ዝጸዓሩ ኣባላት ኣዋሃዲ ሽማግለ፣ ከምኡውን ንተሳትፎን ኣበርክቶን ዜጋታት ብሓፈሻ መጒሱ። ጸሓፊት ሃገራዊ ኣዋሃዲ ሽማግለ በዓላት ኣብ ሃገራት ስካንዲኔቭያ ወይዘሮ ጽጌረዳ በርሀ ብወገና፣ ቀንዲ ምስጢር ድምቀትን ዓወትን ፌስቲቫላትና እቲ ጉልበቱን ገንዘቡን ከይበቐቐ ወትሩ ሃገረይ ዝዝምር ጻዕራም ህዝቢ ከም ዝኾነ ብምጥቃስ፣ ንኣርባዕተ መዓልታት ብድምቀት ዝተኻየደ ናይ ሎሚ ዓመት ፈስቲቫል፣ ኤርትራዊ ተደሚሩ ዘድምዕ፣ ተራቢሑ ዝምክት፣ ተኻፊሉ ዝቋደስ ምዃኑ ብግብሪ ዘረጋገጸ ከም ዝኾነ ገሊጻ። ኣብ መወዳእታ፣ ንዓወት ናይቲ ሃገራዊ ምትእኽኻብን ዝተፈላለየ መደባቱን ኣበርክቶ ዝገበሩ ውልቀ ሰባትን ትካላትን ህያባትን ወረቐት ምስክርን ተዓዲሉ። ኣብዚ ካብ 24 ክሳብ 27 ሓምለ ዝቐጸለ ፈስቲቫል፣ ካብ ሃገራት ስካንዲኔቭያ፣ ማለት ሽወደን፣ ኖርወይ፣ ዴንማርክን ፊንላንድን፣ ከምኡውን ካብ ዝተፈላለያ ሃገራት ኤውሮጳ፣ ኣሜሪካን ካልኦትን ዝመጹ ልዕሊ 28,000 ዜጋታት ከም ዝተሳተፉ ካብ ኣወሃዲ ሽማግለ በዓላት ዝተረኽበ ሓበሬታ የነጽር። ፈስቲቫል ስካንዲኔቭያ 2025 ካብ ኤርትራ ዝኸዱ ስነ ጥበባውያን ብዘቕረብዎ መሰናድኦታት ደሚቑ ነይሩ። ምምሕዳር ዞባ ጋሽ ባርካ ብ25 ሓምለ ኣብ ባረንቱ ኣብ ዝገበሮ ኣኼባ፣ ኣብ ቀዳማይ መንፈቕ ዘተግበሮም ንጥፈታት ብምግምጋም፣ ገስጋስ መደባት 2025 ንምዕዋት ኣብ ዝሕግዙ ዛዕባታት፣ ከምኡውን ማሕበራዊ ኣገልግሎታት ንምስፋሕን መደባት ልምዓት ንምዕባይን ክውሰዱ ኣብ ዘለዎም ስጉምታት ዘትዩ። ኣብቲ ኣኼባ፣ ኣመሓደርቲ ንኡስ ዞባታትን ኣካየድቲ ስራሕን ኣብ ዝሓለፈ ሽዱሽተ ኣዋርሕ ኣብ ምሕያል ውዳቤታት፣ ምስፋሕ ማሕበራዊ ኣገልግሎታት፣ ምዕቃብ ሓመድን ማይን፣ ምሕጋዝ ስድራ ስዉኣትን ጽጉማትን፣ ንጥፈታት ማሕረስ፣ ከምኡውን ምእካብ ግብሪ መሬትን ጥሪትን ዝተሰላሰለ መደባት ዝምልከት ብኣሃዛት ዝተሰነየ ጸብጻባት ምስናይ ሕጽረታቱን ብልጫታቱን ኣቕሪቦም። ኣብቲ ኣጋጣሚ ምትእትታው ጸሓያዊ ጸዓት ኣብ ልምዓት ጀራዲን ይዓቢ ከም ዘሎን ብዝሰፍሐ ንምትእትታው ብዕቱብ ክስርሓሉ ከም ዝግባእን ክጥቀስ እንከሎ፣ ዘይተጠርነፋ ዓድታት ዝተማልአ ማሕበራዊ ኣገልግሎት ክረኽባሉ ናብ ዝኽእላ ከባቢ ዝጥርነፋሉ ባይታ ክፍጠር መተሓሳሰቢ ቀሪቡ። ተሳተፍቲ ድሕሪ ዘካየድዎ ዘተ፣ ኣብ መጋሃጫታት ዝኽሰት ባርዕ ሓዊ ቁጽጽር ክግበረሉ፣ ኣብ ምዕቃብ ማይን ሓመድን ዝረአ ሃጓፋት ክእረም፣ ክሽቦ ደቂ ኣንስትዮ ደው ንምባል ሰፊሕ ጎስጓሳት ክካየድ፣ ከምኡውን ዋሕድን ምድንጓይን ብመንግስቲ ዝምደባ ትራክተራት ኣብ ወቕቲ ማሕረስ ኣድህቦ ክግበረሉ ዝብልን ካልእ ርእይቶታትን ኣቕሪቦም። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ኣብ መወዳእታ፣ እቶትን እቶታውነትን ሕርሻ ክብ ንምባል ቀዳምነት ተዋሂቡ ክስርሓሉ፣ ኣብ ትግባረ መደባት ምዕቃብ ሓመድን ማይን ዝተራእየ ድኻማት ክእረም፣ ጥሕሰት ኣዋጅ መዓላ ተጠቃምነት መሬት መግትኢ ክግበረሉ፣ ምእካብ ግብሪ መሬትን ጥሪትን ክድፍኣሉ፣ ድሕነታውን ልምዓታውን መደባት ድማ ናይ ቀዳምነታት ቀዳምነት ክወሃቦ ኣተሓሳሲቡ። መደበር መርኣያ ሕርሻዊ ቴክኖሎጂ ዞባ ማእከል እቶታውነት ምህርቲ ንምኽዕባት ኣብ ምድላው ምሩጽ ኣዝርእቲ፣ ኣሕምልቲ፣ ጥረታት ስርናይን ካልእን ኣበርቲዑ ይሰርሕ ኣሎ። ሓላፊ እቲ መደበር ኣቶ ኣፈወርቂ ገብረስላሴ ንኤሪና ኣብ ዝሃቦ ሓበሬታ፣ ምሩጽ ዘርኢ ኤሌክትራ ዝተሰምየ ድንሽ፣ ባልዶንጋ፣ ኣዳጉራ ከምኡውን ፋጆሊ ኣብ ምብዛሕን ምክፍፋልን ከም ዝነጥፉ ብምጥቃስ፣ እቲ ስራሕ ልዑል ተወፋይነት፣ ዓቕልን ምክትታልን ከም ዝሓትት ገሊጹ። ሎሚ ዓመት ኣብ መጀመርያ ወርሒ ግንቦት ዝተተኽለ ብቕዓቱ ብክኢላታት ዝተረጋገጸ ኤሌክትራ ዝተባህለ ዓሌት ምሩጽ ዘርኢ ድንሽ ድሮ ኣብ ደረጃ ምሕፋስ ከም ዝበጽሐን ካብ ሄክታር ካብ 300 ክሳብ 350 ኩንታል ምህርቲ ክርከቦ ትጽቢት ከም ዘሎን ዝጠቐሰ ኣቶ ኣፈወርቂ፣ ኣብቲ መደበር ዝዳሎ ባህርያዊ ድኹዒ ካብ ምብካል መሬትን ትሕቲ ባይታዊ ማይን ዘድሕን ስለ ዝኾነ፣ ሓረስቶት ረብሓታቱ ተገንዚቦም ከዘውትርዎ ተላብዩ። ክኢላ ልምዓት ጀራዲን ወይዘሮ ትርሓስ ሃይለ ብግዲኣ፣ ኣብቲ መደበር ብስነ ፍልጠታዊ ኣገባብ ዝለምዕ ዝተፈላለየ ዓይነታት ኣሕምልትን ፍረታትን ከም ዘሎ ጠቒሳ፣ ዝርከብ ምህርቲ ምሩጽ ኣዝርእቲ ናብ ሓረስቶት ከም ዝከፋፈል ሓቢራ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣብ ቀዳማይ መንፈቕ 2025 ዝተፈላለየ ጸገማት ንዘለዎም 195 ዜጋታት ኣስታት 2 ሚልዮን ናቕፋ ደገፍ ከም ዝዓደለ ብ25 ሓምለ ኣብ ባጽዕ ኣብ ዝገበሮ ገምጋም ገሊጹ። ወኪል እቲ ጨንፈር ኣቶ ኢስማዒል ዑስማን ኣብ ዘቕረቦ ጸብጻብ፣ እቲ ደገፍ በብምሕዳራቶም ንዝተለለዩ ኣረጋውያን፣ ስንኩላን፣ ብደቂ ኣንስትዮ ዝእለያ ስድራ ቤታትን ዘኽታማትን ከም ዝተዋህበ ብምጥቃስ፣ 20 ደቂ ኣንስትዮ ነፍሲ ወከፈን ብዋጋ 10,000 ናቕፋ ብንግዲ ወይ ጥሪት ከም ዝተጣየሳ ኣረዲኡ። ንቕሓት ሕብረተሰብ ኣብ ሃሰይቲ ልምድታትን ምርግጋጽ መሰላት ቆልዑን ንምብራኽ ጎስጓስን ስልጠናን ከም ዝተኻየደ፣ ቁጠባዊ ኩነታት ጽጉማት ወገናት ንምልላይ ድማ ዳህሳስ ከም ዝተኻየደ ኣረዲኡ። ኣብ መወዳእታ፣ ምክትታል ብንግድን ጥሪትን ዝተጣየሳ ስድራ ቤታት፣ ምክያድ ቁጠባዊ መጽናዕትን ምሕያል ጎስጓሳዊ ስርሓትን ገለ ካብቶም ኣብዚ ዓመት እዚ ዝዕመሙ ስርሓት ምዃኖም ተገሊጹ። ኣብ ንኡስ ዞባ ጊንዳዕ እትርከብ መደበር ፈልሲ ማይ ኣድከሞም፣ ኣብዚ ወቕቲ ክራማት ዝትከል ምስ ክሊማ እቲ ከባቢ ዝሳነ መበቆላውን ዘይመበቆላውን ፈልስታት ኣዳልያ ከም ዘላ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ኣማኑኤል ኪዳነ ገሊጹ። እታ መደበር ጠለባት መደባት ምግራብ ከተማልእ ኣብ ቀጻሊ ስራሕ ከም እትርከብ፣ እንተኾነ ግን ብሰንኪ ዋሕዲ ትሕተ ባይታዊ ማይ ዝተወሰነ ዓይነት ኣግራብ ጥራይ ኣብ ምድላው ትነጥፍ ከም ዘላ ብምብራህ፣ ምምሕዳር ንኡስ ዞባ ሕጽረታታ ንምምላእ ንዝወስዶ ተበግሶ ሞጊሱ። መደባት ዳግመ ምግራብ ንምዕዋትን ኣብ ደረጃ ምጽናት ዝርከብ ኣግራብ ምትካእን እቲ ቀንዲ ዕላማ ከም ዝኾነ ዝሓበረ ኣቶ ኣማኑኤል፣ እቲ ብዝተፈላለዩ ኣካላት ዝትከል ኣግራብ ኣብቲ ዝድለ ደረጃ ንኽበጽሕ ግቡእ ምክትታልን ሓለዋን ክግበረሉ ኣተሓሳሲቡ። ኣካያዲ ስራሕ መደበር ፈልሲ ማይ ኣድክሞም መንእሰይ ዮናስ ግርማይ፣ እታ መደበር ፈልሲ ንነዊሕ ዓመታት ኣብ መበቆላዊ ኣግራብ ኣተኲራ ትነጥፍ ምንባራ፣ ከም ውጽኢቱ ድማ ኣብ ዝተጸንዐ ከባቢታት ዝተተኽለ ኣብ ጽቡቕ ደረጃ ከም ዝርከብ ብምጥቃስ፣ እታ መደበር እተዳልዎም ፈልስታት ብዓይነትን ብዝሕን ንምስሳን ሽግር ማይ ነባሪ ፍታሕ ክረክብ ጸዊዑ። ኣብታ መደበር ናይ ሽቕለት ዕድል ዝረኸባ ኣዴታት ብግዲኤን፣ እቲ ስራሕ ኣብ ምግራብ ዝጸንሐን ድሩት ኣፍልጦ ንምስፋሕን መረደእተአን ኣብ ጥቕምታት ምግራብ ንምዕሟቕን ከም ዝሓገዘን ሓቢረን። ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣሜሪካን ኤውሮጳዊ ሕብረትን ኣብ መንጎኦም ከይፍጠር ተሰጊኡ ንዝጸንሐ ንግዳዊ ዘይምቅዳው ንምህዳእ ኣብ ስምምዕ ከም ዝበጽሑ ሓቢሮም። እቲ ስምምዕ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ሌየንን ብ27 ሓምለ ኣብ ስኮትላንድ ኣብ ዘካየድዎ ዝርርብ እዩ ተበጺሑ። ብመሰረት ስምምዕ ኣሜሪካ ኣብ ኩሉ እታዊ ፍርያት ኤውሮጳዊ ሕብረት 15 ሚእታዊት ቀረጽ ክትገብር፣ ዝተወሰነ ሰደድ ፍርያታ ድማ ብዘይ ቀረጽ ናብቲ ሕብረት ክትልእኽ እያ። እቲ ስምምዕ ሚዛናዊ ከም ዘይኮነ እኳ ብገለ ወገናት ይግለጽ እንከሎ፣ ፕሬዚደንት ዶናልድ ትራምፕን ፕሬዚደንት ቮንደር ሌየንን ንኽልቲኡ ወገን ብማዕረ ዘርብሕ ምዃኑ ሓቢሮም ኣለዉ። ፕሬዚደንት ትራምፕ ኣብ ፈለማ ዝመጽእ ወርሒ ነሓሰ ኣብ ልዕሊ እታዊ ፍርያት ኤውሮጳዊ ሕብረት ናይ 30 ሚእታዊት ቀረጽ ክውስን ምዃኑ ድሕሪ ምሕባሩ፣ እቲ ሕብረት ተመጣጣኒ ምላሽ ከም ዝህበሉ ከጠንቅቕ ጸኒሑ እዩ። በዚ ድማ ኣብ መንጎኦም ዝጸንሐ ንግዳዊ ዝምድና ኣብ ሓደጋ ክኣቱ ከም ዝኽእል እዩ ክእመት ጸኒሑ። ኤውሮጳዊ ሕብረት ዝዓበየ ንግዳዊ መሻርክቲ ኣሜሪካ ምዃኑ ዝጠቐሱ ጸብጻባት፣ ኣብ ዝሓለፈ ዓመት ኣብ መንጎኦም ናይ ኣስታት 2 ትሪልዮን ዶላር ንግዳዊ ምልውዋጥ ከም ዝተኻየደ የረድኡ። ብ27 ሓምለ መንነቶም ዘይተፈልጠ ዕጡቓት ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዘካየድዎ መጥቃዕቲ ልዕሊ 40 ሰላማውያን ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ሓቢሩ። በቲ መጥቃዕቲ ዓሰርተታት ካልኦት ደሃዮም ከም ዝጠፍአ ዝሓበሩ ሰብ መዚ ጸጥታ ኮንጎ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪ እቲ መጥቃዕቲ ልዕሊ 30 ከም ዝቖሰሉን ብዙሓት ኣባይቲ ከም ዝተቓጸለን እቶም ሰብ መዚ ሓቢሮም። ምስ ሽበራዊ ጉጅለ ዳዕሽ ምትሕሓዝ ከም ዘለዎ ዝግለጽ ኣብ ዶባት ኮንጎን ኡጋንዳን ዝንቀሳቐስ ዕጡቕ ጉጅለ ADF ነቲ መጥቃዕቲ ኣካይድዎ ከም ዝኸውን ኣፈናዊ ግምታት ኣሎ። እቲ ዕጡቕ ጉጅለ ንሓያሎ ዓመታት ቀንዲ ጸጥታዊ ስግኣት ናይቲ ከባቢ ኮይኑ ከም ዝጸንሐ እዮም ጸብጻባት ዝጠቕሱ። ታይላንድን ካምቦድያን ብሰንኪ ዶባዊ ምትፍናን ከካይድኦ ንዝጸንሓ ምልውዋጥ ተኹሲ ንምቁራጽ ኣብ ስምምዕ ከም ዝበጽሓ ገሊጸን። ክልቲአን ጎረባብቲ ሃገራት ካብ 24 ሓምለ ኣብ ዶባተን ተፈጢሩ ንዝጸንሐ ወተሃደራዊ ወጥሪ ንምህዳእ ዝርርብ ከካይዳ ምዃነን ድማ ኣፍሊጠን ኣለዋ። ፕሬዚደንት ኣሜሪካ ዶናልድ ትራምፕ ክልቲአን ሃገራት ምልውዋጥ ተኹሲ ብምቁራጽ ዘተ ከካይዳ ድሕሪ ምጽውዑ ኣብቲ ስምምዕ ከም ዝበጽሓ ድማ ሓቢረን። ንኣርባዕተ መዓልታት ኣብ መንጎ ሰራዊተን ዝቐጸለ ምልውዋጥ ተኹሲ ኣብ ክልቲኡ ወገን 33 ሰባት ክቕተሉ እንከለዉ ኣማኢት ኣሽሓት ድማ ተመዛቢሎም። ታይላንድን ካምቦድያን ብደማዊ ምትፍናን ኣብ ግጭት ክኣትዋ ናይ ፈለማ እኳ እንተዘይኮነ፣ እዚ ናይ ሕጂ ግና ዝሓየለን ዝዓበየ ሰብኣዊ ክሳራ ዘውረደን ምዃኑ ጸብጻባት ይጠቕሱ። ቱርክን ግሪክን ብሰንኪ ሓደጋታት ባርዕ መሮር ዝለዓለ ናይ መጠንቀቕታ ኣዋጅ ኣመሓላሊፈን። እተን ሃገራት ነቲ ስጉምቲ ዝወሰዳ ኣብ ሰፊሕ ክፋል ግዝኣተን ዝተኸስተ ሓደጋ ባርዕ መሮር ብሰንኪ ልዑል መጠን ዋዒ እናሰፍሐ ከም ዝመጸ ብምጥቃስ እየን። መጠን ዋዒ ኣብ ገለ ክፋል ግሪክ ልዕሊ 44 ዲግሪ ሴንቲግሬድ፣ ኣብ ደቡባዊ ምብራቕ ቱርክ ድማ ልዕሊ 50 ዲግሪ ሴንቲግሬድ ከም ዝበጽሐ እዩ ዝግለጽ ዘሎ። እቲ ውዑይ ኩነታት ኣየር ነቲ ባርዕ ንምቁጽጻር ንዝካየድ ዘሎ ስርሒታት ብድሆ ፈጢሩሉ ከም ዘሎ ተፈሊጡ። በቲ ባርዕ ኣብ ቱርኪ ብውሕዱ 10 ሰባት ክሞቱ እንከለዉ፣ ኣብ ግሪክ ድማ ሰፊሕ ጫካ ከም ዝተሃሞኸ ጸብጻባት ይጠቕሱ። እቲ ሓደጋ ሳዕቤናት ናይቲ ብደረጃ ዓለም ተኸሲቱ ዘሎ ክሊማዊ ምምዝባል ምዃኑ ክኢላታት ይሕብሩ። ቀዳማይ ሚኒስትር ቤንያሚን ነተንያሁ ሰራዊት እስራኤል ኣብ ገለ ክፋል ወሽመጥ ቃዛ ዘካየዶ መጥቃዕታት ንግዚኡ ደው ክብል ብ26 ሓምለ ከም ዝወሰነ ማዕከናት ዜና እስራኤል ኣቃሊሐን። ቀዳማይ ሚኒስትር ነተንያሁ ምስ ሚኒስትር ምክልኻል፣ ሚኒስትር ጉዳያት ወጻእን ካልኦት ላዕለዎት ሰበ ስልጣንን ድሕሪ ዝገበሮ ምምኽኻር፣ ከም መልሰ ግብሪ ናይቲ እናዓበየ ዝመጽእ ዘሎ ኣህጉራዊ ጸቕጢ ነቲ ውሳኔ ከም ዝወሰደ እዩ ዝግለጽ ዘሎ። ሰራዊት እስራኤል ኣብ ዘውጽኦ መግለጺ፣ ክሳብ ተወሳኺ መምርሒ ዝወሃብ፣ ካብ ትማሊ 27 ሓምለ መዓልታዊ ካብ ሰዓት 10 ንግሆ ክሳዕ ሰዓት 8 ምሸት ኣብ ኣልመዋሲ፣ ዳር ኣልበላሕን ከተማ ቃዛን ሰብኣዊ ምኽንያታት ምቁራጽ መጥቃዕታት ከም ዝጀመረ ኣፍሊጡ። ሰራዊት እስራኤል ብተወሳኺ ትካላት ረድኤት ኣብ መላእ ወሽመጥ ቃዛ ንዝርከቡ ሰባት መግብን ካልእ ቀረብን ንኸብጽሓ ዝሕግዝ ውሑስ መስመር መጓዓዝያ ምድሪ ከም ዝኽፈት ገሊጹ። እስራኤል ነዚ ስጉምቲ እዚ ትወስድ ዘላ፣ ናብ ወሽመጥ ቃዛ ንዝኣቱ ሰብኣዊ ረድኤት ካብ ፈለማ ወርሒ መጋቢት 2025 ብምዕጋታ ተኸሲቱ ዘሎ ጥሜት ኣብ ህይወት ከቢድ ጉድኣት የውርድ ከም ዘሎ ተደጋጋሚ መጠንቀቕታ ኣብ ዝወሃበሉ ዘሎ እዋን እዩ። ሰራዊት እስራኤል ኣብ ወርሒ ጥሪ 2025 ምስ ፍልስጤማዊ ምንቅስቓስ ሓማስ ንዝተበጽሐ ስምምዕ ምቁራጽ ተኹሲ ኣብ ወርሒ መጋቢት ብምጥሓስ ብዘካየዶ ዘሎ ሰፊሕ መጥቃዕታት ልዕሊ 10,000 ረድኤት ዝጸዓና መካይን ከም ዝዓነዋ እዩ ዝሕበር ዘሎ። ሩዋንዳን ታንዛንያን ኣብ ጽላት ሕርሻ ዝግበር ምትሕብባር ንምድልዳል ከምኡውን ኣብ ከተማ ኪጋሊ ቤት ጽሕፈት ኣገልግሎት ወደባት ታንዛንያ ንምቋም ክልተ ናይ ምርዳእ መዘክራት ተፈራሪመን። እቲ ስምምዕ ጎኒ ጎኒ እቲ ብ26 ሓምለ ኣብ ከተማ ኪጋሊ ዝተኻየደ መበል 16 ኣኼባ ሚኒስትራት ሓባራዊ ቀዋሚ ኮሚሽን ብሚኒስትራት ጉዳያት ወጻኢ ሩዋንዳን ታንዛንያን እዩ ተኸቲሙ። እቶም ሚኒስትራት ሓባራዊ ቀዋሚ ኮሚሽን ሩዋንዳን ታንዛንያን ኣብ መንጎ ክልቲአን ሃገራት ዘተ ንምስጓምን ናይ ምትሕብባር መዳያት ንምስፋሕን ኣገዳሲ መድረኽ ምዃኑ ብምሕባር፣ ኣብ ኪጋሊ ዝኽፈት ቤት ጽሕፈት ኣገልግሎት ወደባት ታንዛንያ ንትካላት ንግዲ ሩዋንዳ ዝወሃብ ብቕዓት ኣገልግሎት ክብ ንምባል ዝሕግዝ ምዃኑ ኣነጺሮም። ሚኒስተር ጉዳያት ወጻኢ ሩዋንዳ ኣብ ዝሃቦ መግለጺ፣ ኣብ መንጎ ሩዋንዳን ታንዛንያን እናማዕበለ ንዝኸይድ ዘሎ ርክብ ብምምጓስ፣ ስትራቴጂያዊ ኣገዳስነት ናይቲ ልዕሊ 70 ሚእታዊት ንግዲ ሩዋንዳ ዝሓልፈሉ ወደብ ዳሬል ሰላምን ኣብ ቁጠባ ሩዋንዳ ዘለዎ ልዑል ኣበርክቶን ኣጉሊሑ። እዚ ከምዚ ኢሉ እንከሎ፣ ኣብቲ ናይ ሚኒስትራት ኣኼባ ኣብ መንጎ ክልቲአን ሃገራት ኣብ ዝካየድ ንግዳዊ ንጥፈታት ዝኽሰት ብድሆታት ንምልላይን ንምፍታሕን ዝነጥፍ ሓባራዊ ቴክኒካዊ ኮሚቴ ንምቋም ኣብ ስምምዕ ከም ዝተበጽሐ ተገሊጹ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ፌስቲቫል ኤርትራውያን ነበርቲ ሃገራት ስካንዲናቭያ 2025 ትማሊ ብውዕውዕ መንፈስ ተዛዚሙ። ምምሕዳር ዞባ ጋሽ ባርካ ገስጋስ መደባት 2025 ንምዕዋት ኣብ ዝሕግዙ ዛዕባታት ዘትዩ። መደበር መርኣያ ሕርሻዊ ቴክኖሎጂ ዞባ ማእከል እቶታውነት ምህርቲ ንምኽዕባት ጻዕርታት የካይድ ኣሎ። ኣሜሪካን ኤውሮጳዊ ሕብረትን ንግዳዊ ዘይምቅዳው ንምውጋድ ተሰማሚዖም። ኣብ ዲሞክራሲያዊት ሪፓብሊክ ኮንጎ ብሽበራዊ መጥቃዕቲ ልዕሊ 40 ሰባት ተቐቲሎም። ታይላንድን ካምቦድያን ምልውዋጥ ተኹሲ ንምቁራጽ ኣብ ስምምዕ ከም ዝበጽሓ ገሊጸን። ሓፈሻዊ ዜና ኣብዚ ተፈጺሙ። ደሓን ወዓሉ።